ኣጆኺ ኤሪትራየ፣ ስኽፋ ይበልኪ ኣለና ኣለና። መብጽዓ ክንሕሉ ከም ቀደምና። ኣጆኺ ኤሪትራየ፣ ስኽፋ ይበልኪ ኣለና ኣለና። መብጽዓ ክንሕሉ ከም ቀደምና። ሰላም፣ ከመይ ቀኒኹም ተኸታተልቲ መደብ ናይዛ ቻነል? ቅድሚ ናብዛ ቪድዮ ምጅማረይ፣ በዚ ዝሰርሖ ስራሓት፣ በዚ ዝሰርሖ ቪድዮታት ዝሕግዘኩም እንድሕር ኮይኑ፣ ሳብስክራይብ ጌርኩም ኣባል ናይዛ ቻነል ክትኮኑ ብኽብሪ ዕድመኩም ኣለኹ። ክንደይ ሰባት ከኣ ንኡንበፍሪስት ኣንትራክ ክትገብሩ ትጽበዩ ኣለኹም? ኣብ ኮመንት ጸሓፉለይ፣ ንኹላትኩም በብሓደ ክምልሰልኩም እየ። ሰናይ ምክትታል። እምበኣርከ ሎማዓንቲ ንመንበሪ ፍቓድ ናይ ጀርመን ወይ ከኣ ኡንበፍሪስት ክንወስድ ከነማልኦ ዘለና ሸሞንተ ነጥብታት ሒዘልኩም እየ መጺአ ዘለኹ። ንሸሞንተ ነጥብታት ድማ በብሓደ ክንርእዮ ኢና። ኣብ ዝሓለፈ ከምቲ ዝረኣናዮ ከመይ ጌርና ናይ ጀርመን ናሽናሊቲ ወይ ከኣ ዶቸ ፓስ ኣንትራግ ንገብር፣ ንዕኡ ኣንትራግ ክንገብር ዘድልዩና ኣቐዲምና ክንፈልጦ ዘለና ነጥብታት ድማ ኣብ ዝሓለፈ ቪድዮ ርኢናዮ ኢና። እታ ቪድዮ ክትርእይዋ ተደሊኹም ኣብዛ ላዕሊ ሊንክ ገይረልኩም ኣለኹ። ኣብታ ሊንክ ከድኩም ረኣይዋ። ኡንበፍሪስት ደይወሰድኩም ተኾንኩም ግን ኮፍ ኢልኩም እዛ ቪድዮ እዚኣ ተኸታተልዋ። እቲ ቅድሚ ኣንትራግ ምግባርካ ዘድልየካ፣ ክተማልኦ ዘድልየካ ሸሞንተ ነጥብታት ኣሎ። ሰናይ ምክትታል። ቀዳማይ፣ wenn Sie Ihre Aufenthaltserlaubnis seit 5 Jahren besitzen። እዚ ኸኣ እቲ ኣውፈንታልትስኤርላውብነስ ወይ ከኣ መንበሪ ፍቓድ፣ ኖርማል መንበሪ ፍቓድ ድዩ ዋላ እታ ናይ 6 ወርሒ ዋላ ጻዕዳ ወረቐት፣ ካብታ ኣፕላይ ዝገበርካላ ወይ ከኣ ካብታ ኣዚል ኣንትራግ ዝገበርካላ መዓልቲ፣ ካብ ጀርመን ኣቲኻ ኣዚል ኣንትራግ ዝገበርካላ፣ እዚ 5 ዓመት ካብኡ እዩ ዝቖጽር ማለት እዩ። ናይ ግድን ኣይኮነን ክሳብ ካብታ ወረቐት ዝወሰድካላ ዝጅምር ማለት እዩ። ካብታ ኣፕላይ ዝገበርካላ ኣብ ጀርመን መጺኻ፣ ካብኡ ቆጺሩ ክሳብ እዚ ሕጂ ዘለናዮ 5 ዓመት እንድሕር ጌርካ፣ እቲ ቀዳማይ ከተማልኦ ዘለካ ነጥቢ ኣማሊእኻዮ ኣለካ ማለት እዩ። ካልኣይ፣ ወረቐትካ ብዝኾነ ምኽንያት ዘይተሰረዘ ተኾይኑ፣ ንኣብነት ኣብ ጀርመን ወረቐት ሂቡኻ እሞ ዝኾነ ከቢድ ገበን እንድሕር ጌርካ፣ ንህዝቢ ወይ ከኣ ነቲ ስርዓት ጀርመን ኣብ ስግኣት ዘእቱ ዝኾነ ከቢድ ገበን እንተለካ ወረቐት ይምንጡልካ እዮም ወይ ከኣ ናይ ዕቑባ መሰልካ ይምንጡልካ እዮም። እሱ ድማ ናይ ዕቑባ መሰልካ ድማ ዘይተመንጠለ ክኸውን ኣለዎ ማለት እዩ። ናይ ዕቑባ መሰልካ ዘለካ ብዝኾነ ይኹን ዓይነት ምኽንያት ዘይተመንጠለ፣ ካብ ባምፍ ደይሰሓቦ ወረቐት ክህልወካ ኣለዎ ማለት እዩ። እዚ እንድሕር ኣለካ ድማ እታ ካልኣይቲ ነጥቢ ኣማሊእኻያ ኣለኻ ማለት እዩ። ሳልሳይ፣ ሰሪሕካ ንነብስኻን ንስድራኻን ትኽእለሉ ህይወት ክትህሉ ኣለካ ማለት እዩ። ኣብዚ ብጀርመን እንታይ ኢሎም ጽሒፎሞ? Wenn Ihr Lebensunterhalt überwiegend gesichert ist። እዚ ኸኣ ሕጂ ንኣብነት ስድራ ዘለዎም ሰባት ኣለዉ። ከምዚ ኩላትና ኣብ ጀርመን ዘለና ንፈልጦ፣ ስድራ ተለዉኻ፣ ሰለስተ ኣርባዕተ ቆልዑ ተለዉኻ፣ ሰሪሕካ ንዖም ክተናብዮም ቁሩብ ኣሸጋሪ እዩ። እቲ ደሞዝ ኣኻሊ ኣይኮነን። እዚ ሕጂ እንታይ ኢሎም ጽሒፎሞ? ኡበርቪገንድ ማለት እንድሕር እስኻስ ክትሰርሕ ክትክእል ኣለካ ማለት እዩ። እቲ ዝበጽሐ ወጻኢታት ክትሽፍኖ ክትክእል ኣለካ ባዕልኻ ሰሪሕካ ማለት እዩ። ሕጂ ንኣብነት 50 ሚእታዊት ክኸውን ይኽእል፣ 60 ሚእታዊት ክኸውን ይኽእል፣ ብዘየገድስ እንድሕር ስራሕ ኣለካ፣ ሰሪሕካ ትኣቱ ተኾንካ፣ እታ ሳልሰይቲ ነጥቢ ኣማሊእኻያ ኣለካ ማለት እዩ። ንሲንግል ከኣ፣ ነቶም ሲንግል በይኖም ዝነብሩ ከኣ ሰሪሕኩም ነብስኹም ትኽእሉ ተኾንኩም ማለት እዩ። ንስድራ ጥራይ ኣይኮነን፣ ንኹሉ ሓፈሻዊ ማለት እዩ። እታ ሳልሰይቲ ነጥቢ። ብድሕሪኡ ራብዓይ፣ እኹል ናይ ቋንቋ ጀርመን ክእለት ማለት እዩ። እዚ መብዛሕትና ሰባት ኡንበፍሪስት ክንሓትት B1 ዘድልየና እዩ ዝመስለና። ኖ፣ ከምኡ ኣይኮነን። ኡንበፍሪስት ክትሓትት B1 ኣየድልየካን እዩ። A2 ክህልወካ ኣለዎ። A2 ድማ እታ ካልኣይቲ ለቨል ማለት እዩ። ድሕሪ A1 A2፣ እታ ሰርቲፊኬት ናይ A2 ተለካ፣ ዋላ B1 ፈቲና እንድሕር ተሪፍና A2 ኣምጺና፣ እዛ ሰርቲፊኬት እዚኣ ነቲ ኡንበፍሪስት ክንወስድ ትሕግዘና እያ ማለት እዩ። እዛ ሰርቲፊኬት እዚኣ ተላትና ድማ እቲ ራብዓይ ነጥቢ ከነማልኦ ዘለና ኣማሊእናዮ ኣለና ማለት እዩ። ሓምሻይ፣ ብዛዕባ ሕጋውን ማሕበራውን ስርዓት ኩነታት መነባብሮ ጀርመን መሰረታዊ ኣፍልጦ ክህልወካ ኣለዎ። እዚ ማለት ከኣ ከምቲ ኩላትና ንፈልጦ ኢንቴግሬሽን ዝኸድና፣ ኢንቴግሬሽን ኮርስ ዝበጻሕና ሰባት፣ ኢንቴግሬሽን ኮርስ ምስ በጻሕካ ብድሕሪኡ ፖለቲክ ትበሃል ኮርስ ኣላ፣ ሓንቲ ወርሒ ንወስዳ ፈተና ንገብራ ማለት እዩ። እዚ ኸኣ እዛ ሓምሸይቲ ነጥቢ ድማ ብዛዕባ እያ ትዛረብ ማለት እዩ። እዛ ወይ ከኣ መብዛሕትና ሰባት ከኣ ሌበንስ ኢን ዶይችላንድ ኢልና ንጽውዓ ወይ ከኣ ኣይንቡርገሩንግስቴስት ትበሃል ማለት እዩ። እዛ ሰርቲፊኬት እዚኣ ተማሂርና ፈተና ጌርናያ ተኾይና ወይ ከኣ እንድሕር ዘይተማሃርኩም ኣለኩም፣ ፈተና ጥራይ ክትገብር ተኽእሎታት ኣሎ። ከባቢ 300 ሕቶን መልስን ኣሎ። ኣፕሊኬሽን ኣውሪድካ ተማሂርካ እቲ ፈተና ጥራይ ትገብረሉ መገዲ ኣሎ። መብዛሕትና ግን ድሕሪ ኢንቴግሬሽን ኮርስ ሓንቲ ወርሒ ፖለቲካ ኢልና ተማሂርና ንገብራ ኢና። እዛ ሰርቲፊኬት እዚኣ ተላትኩም ወይ ከዓ ተላትክ ድማ እታ ሓምሸይቲ ነጥቢ ተድልየና ኣማሊእና ኣለና ማለት እዩ። ሻድሻይ፣ ንነብስኻን ንኩሎም ምሳኻ ዝነብሩ ኣባላት ስድራ ቤትካ እኹል መንበሪ ገዛ ክህልወካ ኣለዎ ማለት እዩ። እዚኣ ሕጂ መብዛሕትና እንታይ ኢና ንርዳእ? ንኣብነት ኣብ ቬጊ ዝቕመጡ ሰባት ኣለዉ። በይንኻ ተኾንካ ኣብ ቬጊ ትቕመጥ እኹል፣ እሶም ከምዚ ኣብ ካምፒ ትቕመጥ ተኾንካ ቁሩብ ኣሸጋሪ እዩ። ምክንያቱ ባዕልኻ ትነብረሉ ገዛ ካብ ካምፕ ወፃኢ፣ ካብ ናይ ስደተኛ መንበሪ ወፃኢ ገዛ ሒዝካ ክትነብር እዮም ዝሓቱኻ ማለት እዩ። ኣብ ካምፕ ተለኻ ኣሸጋሪ እዩ። ሕጂ ሲንግል ተኾንካ ዋላ ቬጊ ይኹን ንእሽተይ ገዛ ተላትካ ካብ ካምፕ ወፃኢ፣ ካብ ናይ ስደተኛ መንበሪ ወፃኢ ኣብ ዝኾነ ገዛውቲ ትቕመጥ ተለኻ እዚኣ ኸ እታ ሻድሸይቲ ነጥቢ ኣማሊእኻያ ወይ ከዓ ኣማሊእክያ ኣለኻ ማለት እዩ። ሻውዓይ፣ ኩሉ ቀዋሚ ሞያዊ ስራሕ ዘድሊ ፍቓድ ክህልወካ ኣለዎ ማለት እዩ። እዚ ከዓ ሕጂ ብዚ ከም ሕጊ ይፅሕፍዎ ማለት እዩ። ቀዋሚ ስራሕ ክህልወካ ኣለዎ እብሎ። ግን መብዛሕትኡ ግዜ እንድሕር ኣንትራግ ጌርካ ናይ ኡንበፍሪስትድ ናይ ዓመት ኣብሬሽን ኣምፀልና እዮም ድብሉኻ፣ ወይ ከዓ ናይ ዓመት ናይ ደሞዝ ዝወሰድካሉ ወረቐት እዮም ድብሉኻ። እሱ ድማ ኣብ ዝኾነ ይኹን ስራሕ ይኹን፣ ሕጂ ሓደ ዓርከይ ነይሩ፣ ኣነስ ኣብ ሳይት ፌርማ እየ ትሰርሕ እሞ ናተይ ክኸውን ድዩ ገለ ኢሉ ብቐዳማይ ሓቲትኒ ነይሩ። እሶም ኣበይ ከም ትሰርሕ ኣየገድሶምኒ፣ ጥራይ ትሰርሕ ክትኮን ኣለካ። ኣብ መብዛሕትኡ ቤት ፅሕፈታት ከዓ ቀዋሚ ስራሕ ክህልወካ ኣለዎ ኣይብሉኻን እዮም፣ ወይ መብዛሕትኡ ከምኡ ኢሎም ኣይግድዱኻን እዮም። ናይ ዓመት ኣብሬሽን ናትካ ናይ ዓመት ደሞዝ ዝወሰድካሉ ወረቓቕቲ ኢሎም ሓቱኻ፣ እሱ ተምፂኻሎም እዚ እኹል እዩ ማለት እዩ። ወይ ከዓ እንድሕር ምርዑዋት ኮንኩም፣ ንኣብነት እታ ጓል ደይ ትሰርሕ፣ እቲ ሰብኣይ ሰሪሑ ዝነብር እንድሕር ኮይኑ፣ ሰሪሑ ነታ ጓልን ንዕኡን ዘናብሮም እንድሕር ተኮይኑ፣ እታ ጓል ዋላ ደይ ትሰርሕ ከላ ኡንበፍሪስት ክትወስድ ተኽእሎ ኣለዋ። ወይ ከዓ ደሞዝ ዘይብልክ ስራሕ ዘይብልክ ኣይትበሃል። ናይ ሰብኣያ እንድሕር ኩሉ ነገር ድኸፍለላ ተኮይኑ፣ በንጻሩ ከዓ ከምኡ እታ ጓል ትሰርሕ፣ እቲ ወዲ ደይሰርሕ እንድሕር ኮይኑ፣ እታ ጓል ኩሉ ነገሩ እንድሕር ትኸፍለሉ ኮይና፣ እዚ ከዓ ብክልቲኡ ይኸውን እዩ ማለት እዩ። ናይ ግድን ኣይኮንካን ክሰርሕ፣ እንድሕር ምርዑዋት ኮንካ ሓደ ሰርሕ፣ ሓደ ገዛ ፀንሕ ወይ ሓደ ተምሃራይ ክኸውን ይኽእል እዩ። ጥራይ እቲ ትነብረሉ ገዛ ክራይካ፣ ኩሉ ነገራትካ፣ ሌቨንስ ኡንተርሃልት ናትካ ባዕልኻ ትኸፍሎ ክትከውን ኣለካ ማለት እዩ። ሻምናይን ናይ መወዳእታን ነጥቢ ድማ እቲ ንድሕነት ህዝቢ ይኹን ንስርዓት ተኣፋፊ ምስ ዘይትኸውን ማለት እዩ። እዚ ከዓ ከምዚ ከቢድ ገበን ምስ ዘይህልወካ፣ ከቢድ ገበን ክትገብር የብልካ። ናብ ኦፈንትሊሽ ወፂኻ ምስ ሰባት ትበኣስ ወይ ከዓ ዝኾነ ከቢድ ነቲ መንግስትን ንህዝብን ኣብ ሓደጋ ዘእቱ ወይ ከዓ ደስግእ ነገር እንድሕር ደይትገብር ኮንካ፣ እዚ ድማ እታ ሻምነይትን ናይ መወዳእታን ነጥቢ ኣማሊእካያ ኣለኻ ማለት እዩ። ነዚ ሕጂ መረጋገፂ ክብሎ ሓንሳእ ሓንሳእ ፉሩንግሶይግነስ ትበሃል ወረቐት ኣላ። ናትካ ናይ ሪኮርድ ገበን ጌርካ ዲኻ ኣይገበርካን ትሓተት፣ ንዓ ኣምፅዋ ክብልኹም ስለ ዝኽእሉ፣ ኣብታ ፉሩንግሶይግነስ ዝኾነ ኣይንትራግ ክህሉ የብሉን፣ ዝኾነ ዝተመዝገበ ሕጊ፣ ዝተመዝገበ ገበን ክህሉ የብሉን ማለት እዩ። በዚኣ ድማ እታ ሻምነይትን ናይ መወዳእታን ነጥቢ ኣማሊእናያ ኣለና። ኣብ መወዳእታ ድማ እንታይ ኣሎ? እቲ ከምቲ ኣቐዲመ ዝበልክዎ ካብ ትሕቲ 5 ዓመት ትወስደሉ መገዲ እንድሕር ቋንቋ ጀርመን ብፍሉይ ክኢልካን ሰሪሕካ ነብስኻ ትኽእል ትኾንካን ማለት እዩ። ሕጂ ብዚ እንታይ ኢሎሞ? Beherrschen Sie darüber hinaus die deutsche Sprache entsprechend dem Niveau C1 des gemeinsamen europäischen Referenzrahmen für Sprachen und können Ihren Lebensunterhalt weit überwiegend selbst sichern, erhalten Sie Ihre Niederlassungserlaubnis bereits nach 3 Jahren ይብላ ኣሎ። እዚ ከዓ ሰሪሕካ ነብስኻ ትኽእል ትኾንካን ናይ ቋንቋ ደረጃኻ ድማ C1 እንተኮይኑ ወይ ከዓ C1 እንተኮይኑን፣ ድሕሪ 3 ዓመት ኒደርላሱንግ ኤርላውብነስ ወይ ከዓ ኡንበፍሪስት ክትወስድ ብቑዕ ኢኻ፣ ኣንትራግ ክትገብር ትኽእል ኢኻ ማለት እዩ። ናይ ሎማዓንቲ ዝበልክዋ መደብ ከምዚኣ እያ ነይራ። ኣይ ሆፕ ሓጊዛትኩም ክትከውን ተስፋ ገብር። ኣብ ዝመጽእ መደብ ከመይ ገይሮም እዞም ዙብሲዲየርን ሹትስ ዘለዎም ወይ ከዓ ናይ 1 ዓመት ወረቐት ዘለዎም እንታይ እንታይ ከማልእዎ ዘለዎም ጉዳያት ኣሎ። ኣብ ዝመጽእ ዘሎ ኣብ ዝመጽእ ቀጻሊ ቪድዮ ክንሪኦ ኢና። ክሳብ ሽዑ ግን ሰናይ ቅነ።